ትማሊ ብወግዒ ድሕሪ ምኽፋቱ ንልዕሊ ሓደ ሰሙን ብዝተፈላለየ ትሕዝቶታት ደሚቑ ዝቕኒ ሃገራዊ ፈስቲቫል 2014 ንባህላዊ ብዙሕነትን ስኒትን ህዝቢ ኤርትራ ዘንጸባርቕ ኮይኑ ከም ዝረኸብዎ ነጋድያን ገሊጾም። ሃብቶም ፍረዝጊ ንዘዳለዎ ጸብጻብ ኤልሳ ተስፋማርያም ከተቕርቦ እያ። ባህሊ ዋሕስ ህላወን ቀጻልነትን ብዝብል ቴማ ካብ 16 ክሳብ 23 ነሓሰ ዝቃናዕ ሃገራዊ ፈስቲቫል 2014 ያታዊ ኣነባብራ፣ ልምድታትን ትልሂታትን ብሄራት ኤርትራ፣ ከምኡውን ንኹሉ ክልታት ዕድመ ኣብ ግምት ብዘእተዉ ኣዘናጋዕን መሃርን መደባት ብውዕዉዕ መንፈስ ከም ዝጀመረ ነጋድያን ገሊጾም። ንሳቶም ኣብ ርእይቶኦም፣ ሃገራዊ ፈስቲቫል ዓመታዊ ብሃንቀውታ ዝጽበይዎ ምትእኽኻብ ዝኾነሉ ምኽንያት፣ እቲ ኣብኡ ዝካፈልዎ ሓድነታዊ ፍቕሪ፣ ንባህልታትን ልምድታትን መላእ ህዝቢ ኤርትራ ኣብ ሓደ ቀጽሪ ናይ ምብጻሕ ብልጭኡን ናብ ቆልዑ ዘስርጾ ክብርታትን ምዃኑ ብምግላጽ፣ ኣብ ዕቃብን ምውርራስን ባህላዊ ውርሻ ዝጻወቶ ተራ ቀሊል ከም ዘይኮነ ኣረዲኦም። ባህልታቱን ክብርታቱን ብግቡእ ዝዓቀበ ሕብረተሰብ ወትሩ ሕቡን እዩ ዝበለ መንእሰይ ዳዊት መንግስተኣብ፣ ኤርትራ ከም ሃገር ዘሐብን ባህላዊ መንነትን ውሁድ ቅኒትን ዘለዎ ብዙሕነትን ከም እትውንን ብምብራህ፣ ኣገዳስነት ፈስቲቫል ኣብ ምንጽብራቕ ናይዚ ፍሉይ ትዕድልቲ እዚ ዕዙዝ ብምዃኑ፣ ብዝሓየለ ክድንፍዕ ዘለዎ ሃገራዊ ውራይ ምዃኑ ኣስሚሩሉ። ብርግጽ እወ፣ ባህሊ ቀጻሊ ዋሕስን ቀጻልነትን እንድዩ። ብዘይ ባህሊ ዝኾነ ነገር የለን። ባህሊ መንነት እዩ። ባህሊ መለለይኻ እዩ። ባህሊ መግለጺኻ እዩ። ስለዚ ብዘይ ባህሊ ወላ ሓንቲ ክስገር ነገር፣ ዝኾነ ሃገር መንነታ እዩ ኩርዓታ፣ መንነታ እዩ ሓበና። ብዘይ መንነት፣ ብዘይ ባህሊ ኸኣ መንነትካ የለን ማለት እዩ። ሃገር ማለት ባህሊ። ናይ ዝኾነ ይኹን ሃገር ንዓኣ ክውክል ዝኽእል፣ ክገልጽ ዝኽእል ባህሊ ስለ ዘሎ፣ እዚ ባህልና ከም ኤርትራውያን ከኣ ዘሐብነና ባህሊ እዩ። ናይ ብሓቂ ክውረስ ዘለዎ፣ ብግቡእ ክሰጋገር ዘለዎ፣ ኣብዚ ንኡስ ወለዶ ክሰጋገር ዘለዎ ከኣ ሓላፍነት ናይ ኩልና እዩ ማለት እዩ። ህጻን ዮሳን ዮናስን መንእሰይ ኡሳማ ኢብራሂምን ብግዲኦም፣ ፈስቲቫልን ትሕዝትኡን ኣብ ሃገሮምን ሕብረተሰቦምን ዘለዎ ኩልንትናዊ ፍልጠት ንምዕባይን ሓድሕዳዊ ሌላ ኣብ ምፍጣርን ሓጋዚ ስለ ዝኾነ፣ ብሃንቀውታ ክጽበይዎ ምጽንሖም ብምሕባር፣ ኣብ መኽፈቲ ዝተዓዘብዎ መደባት ፍሉይ ተምሳጥ ከም ዘሕደረሎም ኣብሪሆም። መደባት ምኽፋት ኤክስፖ ብጣዕሚ ጽቡቕ ኣሎ። ባህልና ኩሉ ፈቲናዮ፣ ናይ ህጻናት ኩሉ ተዳልዩ ጸኒሕና። ካብዚ ንላዕሊ ስታይ ክኸውን ካብ ብጣዕሚ ጽቡቕ። ኣብ በዓላት ክንሪኦም ከለና ኸዓ ባህልታትና ልምድታትና ክንሪኦም ከለና ብጣዕሚ ኢና ንሕጎስ። ፌስቲቫል ናይ ብጣዕሚ ኣነስ ሎሚ ኣብ ዓመትሲ ሎሚ ረኺበያ። ከማን ብጣዕሚ ሕጉስ፣ ምስ ኩሎም ተራኺቦም ተላለየ ሰላም። በዚኣ ጽቡቕ። ሱዳናዊ ኢብራሂም ዓብደላን ወይዘሪት ዮርዳኖስ ኣብርሃምን ድማ ተምሳጦም ኣብ ቀሪቡ ዘሎ መደባት ድሕሪ ምግላጽ፣ እዚ ሃብታም ባህላዊ ውርሻታት ህዝቢ ኤርትራ ዝንጸባረቐሉ ፍሉይ መድረኽ ብዝበለጸ ክሰፍሕ ኣዘኻኺሮም። እዚ ከምዚ ኢሉ እንከሎ፣ ኣብ ቀጽሪ ኤክስፖ ቀሪቡ ዘሎ ቁሸት ገድሊ፣ ህዝቢ ኤርትራ ንዘሕለፎ መስገደልን ዝፈጸሞ ጅግንነትን ካብ ባሕሪ ብጭልፋ ዝገልጽ እዩ። እንተኾነ ግን፣ ከም ወትሩ ሰፊሕ ኣድናቖት ተሳተፍቲ ረኺቡ ኣሎ። ወኪል ኤሪና ሄርሞን መኮነን ዘዳለዎ ጸብጻብ ይስዕብ። ብውህደትን ምትሕብባርን ዝተፈላለያ ኣሃዱታት ህዝባዊ ግንባር ሓርነት ኤርትራ ቀሪቡ ዘሎ ንገድላዊ ታሪኽ ኤርትራ ዝድህስስ ትሕዝቶ ቁሸት ገድሊ፣ ንናይ ሎሚ ዓመት ሃገራዊ ፈስቲቫል ብተወሳኺ ድምቀት ሂብዎ ከም ዘሎ በጻሕቲ ገሊጾም። ንሳቶም ወሲኾም፣ እቲ ብመልክዕ ስእላዊ ምርኢት፣ ቅርጻ፣ ቪድዮ፣ ዝጭበጡ ኣሰራትን ካልእን ቀሪቡ ዘሎ ትሕዝቶ፣ ንህይወት ተጋደልቲ፣ ዕለታዊ መነባብሮ፣ ዕጥቂ፣ ተሳትፎ ህዝቢ፣ ኣገልግሎታት ሕክምናን መጓዓዝያን፣ ከምኡውን ምሕደራ፣ ህዝባዊ ምንቕቓሕን ካልእን ዝንጸባረቕ ኮይኑ፣ ብኣሰናዳእቲ ዝወሃብ መብርሂ ፍልጠትካ ዘዕሙቕ ኮይኑ ከም ዝረኸብዎ ሓቢሮም። ካብ ሆላንድ ዝመጸ ኣቶ ዘርኦ ገረዝግሄር ንኤሪና ኣብ ዝሃቦ ሓበሬታ፣ ሎሚ ድሕሪ ልዕሊ 20 ዓመታት ነቲ ኣብ መሳርዕ ሰውራ ዘሕለፎ ህይወት ብመልክዕ ቁሸት ገድሊ ኣብ ፈስቲቫል ክዕዘቦ ምኽኣሉ ፍሉይ ጦብላሕታን ተዘክሮን ከም ዝፈጠረሉ ብምግላጽ፣ እቲ መደብ ኣዝዩ ኣገዳሲ ስለ ዝኾነ፣ ብዝለዓለ ውዳበን ተሳታፍነትን ክድፋኣሉ ተላብዩ። ሓንጎለይ ድሕሪት ተመሊሱ ኣብ 75፣ 76 ከይዱ። በቃ ነዚ ረሲዐ ነዚ ስልጠን ምስ ረኣኹስ ንድሕሪት ተመሊሰ። ብጣዕሚ ዘሐጉስ እዩ፣ የዘኻኽረካ፣ ብጣዕሚ ደስ ይብለካ፣ ልብኻ ይሃርመካ ብጣዕሚ። ኣብ ቁሸት ገድሊ ዝጭበጥ ታሪኽን ተራኽትን ስለ እትረክብ ኣገዳስነቱ ካብ ማንም ዝስወር ኣይኮነን ዝበለ መንእሰይ ቢንያም ገብረሂወት ብወገኑ፣ መንእሰያት ነቲ ታሪኽ ብግቡእ ክወርስዎን ምእንቲ ክዕዘብዎን ነቲ ዛንታ ካብ ሰብ ውዕሎ ክሰምዕዎን ኣዘኻኺሩ። ኣብዚ ናይ ገድላዊ ህይወት ክሪኦ ከለኹ ብጣዕሚ ከምዚ ዘሕለፍዎ ሲ ጥንኩር ህይወት ከም ዘሕለፉ ገለ ገለ ርኢና ኣለና፣ ተዓዚብና ኣለና እውን። ሕጂ ኣብዚ ዝሪኦ ዘለኹ ማለት እዩ ብጣዕሚ መሃሪ እዩ ንዓይ፣ ተማሂረ ድማ ኸዓ። ታሪኽ ሰውራ ኤርትራ ታሪኽ ህዝቢ እዩ ዝበለ ካብ ኣወሃሃዲት ቁሸት ማሕበር ገድሊ ኣቶ ሰሎሞን ተወልደ፣ እቲ ሒደት መዳርግቲ ጥራይ ዘለዎ ገድሊ ህዝቢ ኤርትራ ብዝግባእ ናብ ሓደስቲ ወለዶታት ክሰጋገር፣ ብፍላይ እተን ኣብዚ መደብ ዘይተሳተፋ ኣሃዱታት ህዝባዊ ግንባር ኣብ ዝመጽእ ምድላዋተን ኣጻፊፈን ክሳተፋ ጸዊዑ። እዚ ዕላማ ናይዚ ቁሸት ገድሊ እዚ ብመሰረቱ እቲ ሕሉፍ ታሪኽ ናይቲ ሰውራና ማለት እዩ። እተን ገድልና ብማሕበራት ተጠርኒፉ ኣስታት ስጋዕ 24 ማሕበራት ኣለዋ። ኣብዘን ሕጂ ቀሪበን ዘለዋ ግን ሸውዓተ ማሕበራት ኣለዋ ማለት እየን። እዚ ዕላማ ንወለዶታትን እቲ ታሪኽ ሕሉፍ ንምግላጽን ንህዝብን ስለ ዝኾነ፣ ከምዚ ክትርእይዎ ዝጸናሕኩም ኣብ ስእሊ ከኣ ኩለን በብታሪኸን እዘን ሸውዓተ ኣሃዱታት ከኣ ታሪኸን ይገልጻ ኣለዋ። ኣብ ህዝቢ ከኣ ጽቡቕ ተሳታፍነትን ከምዚ ትርእይዎ ዘለኹም ከኣ ኩሉ ማዕርግ ኣለዎ ማለት እዩ። ብተመሳሳሊ ንታሪኻዊ ድፋዓት ናቕፋን ታሪኽ እምባ ደንደንን ዝድህስስ ብዞባ ሰሜናዊ ቀይሕ ባሕሪ ብመልክዕ ቅብኣ፣ ቅርስታት፣ መሳርሒታትን ስእላዊ መግለጺታትን ቀሪቡ ዘሎ ትሕዝቶ ካብቲ ንተሳተፍቲ መሲጡ ዘሎ እዩ። ገድላዊ ታሪኽ ኤርትራ ናብ ወለዶታት ክሰጋገርን ክዕቀብን ሃየ ታሪኽና ነውርስ። ሄርሞን መኮነን ካብ ቁሸት ገድሊ ቀጽሪ ኤክስፖ። ኣብ ዞባ ዓንሰባ ዝርግሐን ብቕዓትን ዘሎ ትካላት ጥዕና ዝምስገን ኣገልግሎት ብምሃብ ኣብ ምርግጋጽ ጥዕና ህዝቢ ዓቢ ኣስተዋጽኦ ይገብር ምህላው ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ገሊጾም። ንኤሪና ኣብ ዝሃቦ ሓበሬታ ዶክተር ከሰተ ብርሃን ካብ መሰረታዊ ማሕበራዊ ኣገልግሎታት ተሓሪሙ ዝጸንሐ ህዝቢ ኣብ ቀረብኡ ኣገልግሎት ዝረኽበሉ ኩነታት ንምፍጣር ብዝተተግበረ ንርሑቕ ገጠራት ቀዳምነት ዝህብ ዕዮ ኣብ ዝተፈላለየ ከባቢታት ትካላት ጥዕና ከም እተዋደዳ፣ ኣብ ንኡስ ዞባ ገለብ ዝስራሕ ዘሎ ሆስፒታል፣ ምስፋሕ ሆስፒታል ከረን፣ ከምኡውን ኣብ ምምሕዳር ከባቢ መለብሶ ንኡስ ዞባ ሓልሓልን ካብ ጣህራ ንኡስ ዞባ ሰልዓን ዝህነጽ ዘሎ መደበር ጥዕና ድማ ነቲ ዝጸንሐ ኣገልግሎት ናብ ዝበረኸ ደረጃ ክብ ዘብል ምዃኑ ኣረዲኦም። ትካላት ጥዕና ዘመናዊ መሳርሕታት ብምዕጣቐን ኣብ መወከሲ ሆስፒታል ከረን ዝረአ ዝነበረ ጻዕቂ ስራሕ ከም እተቓለለለን ህዝቢ ስሉጥ ኣገልግሎት ክረክብ ከም ዝኸኣለን ዝሓበረ ዶክተር ከሰተ ብርሃን፣ ምትእትታው ሓድሽ መመርመሪ መሳርሕታት እውን ኣብ ኣሳልጦ ልዑል ተራ ይጻወት ከም ዘሎ ኣብሪሆም። ኣብ ርሑቕ ገጠራት ዝተደኮና ትካላት ጥዕና መድሃኒት ንምዕቃብ ዝሕግዘን ጸሓያዊ ጸዓት ሳላ ዝተተኽለለን ዝርግሐ ክታበት 80 ሚእታዊት ዕቤት ከም ዘመዝገበ፣ እዚ ድማ ብጉድለት ክታበት ንዝመጹ ሕማማት ኣብ ምቁጽጻር ልዑል እጃም ከም ዘለዎ ሓቢሮም። ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ከሰተ ብርሃን ሰሎሞን ኣብ መወዳእታ፣ ኣብ ክንክን ቅድምን ድሕርን ሕርሲ ርኡይ ለውጢ ይምዝገብ ከም ዘሎን፣ ካብ ርሑቕ ዓድታት ንዝመጻ ነፍሰ ጾራት ኣዴታት ዝኸውን መጸበዪ ምውዳድ ውጽኢታዊ ኮይኑ ስለ ዝተረኽበ ክድፍኣሉ ምዃኑን ብምጥቃስ፣ ብሰንኪ ጉድለት ጽሬት ዝስዕብ ሕማማት ንምቁጽጻር ኮም ዝመርሖ ንጥፈታት ኣብ 101 ዓድታት ከም ዝተኣታተወን ክድፍኣሉ ምዃኑን ሓቢሮም። ሚኒስትሪ ዕዮን ሰብኣዊ ድሕነትን ከም መቐጸልታ ናይቲ ኣብ ርሑቕ ገጠራት ኮማዊ ተሃድሶ ዓዲ ንምስፋሕ ከካይዶ ዝጸንሐ ጻዕሪ፣ ኣብ ከተማ ከረን ን69 ኣባላት ኮም ዝሰረቱ ተሃድሶ ዓዲ ኣብ ስርሖም ዝሕግዞም ስልጠና ሂቦም። እቲ ስልጠና ኣረኣእያ ሕብረተሰብ ኣብ ልዕሊ ስንኩላን ንምቕያርን ሽግራት ስንኩላን ብቐረባ ፈሊጥካ ንምፍትሑ ዝካየድ ጻዕሪ ንምድንፋዕን ዝዓለመ ምዃኑ ኣብ መዛዘሚ ናይቲ ስልጠና ተሓቢሮም። ሓላፊ ሚኒስትሪ ዕዮን ሰብኣዊ ድሕነትን ኣቶ ግርማይ ቦኽረጽዮን ኣብ ዘስምዖ ቃል፣ እቲ ሚኒስትሪ ኮም ዝሰረቱ ተሃድሶ ስንኩላን ንምዕዋት ኣብ ኩለን ምምሕዳራት ከባቢ ከተማ ከረን ዳህሳሳዊ መጽናዕቲ ብምክያድ ንቕሓት ህዝቢ ብምብራኽ ኣብ ልዕሊ ስንኩላን ዝጸንሐ ድሑር ኣረኣእያታት ንምውጋድ ዋዕላታትን ስልጠናታትን ወዲቡ ሽማግለታት ኮማዊ ተሃድሶ ከም ዘቖመ ብምሕባር፣ እዚ ድማ ኣብ ምቕያር ህይወት ስንኩላን ደራኺ ተራ ክገብር ዘለዎ ጽኑዕ እምነት ገሊጹ። ኣብ መወዳእታ ኣቶ ግርማይ ተዋፊሮምሉ ዘለዉ ሃገራዊ መደብ ንምዕዋት ብዘይተጉላባነት ክሰርሑ፣ ንዘጋጥሞም ብድሆታት ምስ መሻርኽቲ ብምትሕብባር ክፈትሑ፣ ከምኡውን ኣብ ልዕሊ ስንክልና ዝጸንሐ ግጉይ ኣመለኻኽታ ንምቕያር ኣበርቲዖም ክሰርሑ ተላብዮም። ሰልጠንቲ ኣብ ዝሃብዎ ሓበሬታ፣ ዝበዝሑ ስንኩላን ብድሑር ኣረኣእያ ሕብረተሰብ ክንጸሉ ምጽንሖም ብምጥቃስ፣ እዚ ተወጊዱ ስንኩላን ኣፍረይቲ ኣካላት ሕብረተሰብ ከም ዝኾኑ ንምርግጋጽ ኣብ ዝካየድ ጻዕሪ ምቋም ኮም ዝሰረቱ ተሃድሶ ዓዲ ኣገዳስነቱ ልዑል ምዃኑ ኣብሪሆም። ንሳቶም ኣብ መወዳእታ ምስ ህዝቢ ተሓባቢሮም ንጸንሐ ጸገማት ንምፍታሕ ከም ቀዳማይ ተልእኾኦም ወሲዶም ከይተሓለሉ ክሰርሑ ምዃኖም ኣረጋጊጾም። ነበርቲ ናይታ ንኡስ ዞባ ሰረጀቓ ካብ ዘቖማ ዓድታት ዝኾነት ዓዝየን ናብ ዓዶም ዘእቱ ጽርግያ ብወፈና ንምጽጋን ተበግሶ ወሲዶም ይሰርሑ ኣለዉ። ወከልቲ ኤሪና ፊያሜት መስፍንን ዮሴፍ መብራህቱን ናብቲ ቦታ ተንቀሳቒሶም ዘዳለውዎ ጸብጻብ ኣሎ። ሓይሎም በረቐ ከንብቦ እዩ። ነበርቲ ዓዜን ንኡስ ዞባ ሰረጀቓ ካብ መስመር ሰረጀቓ ሰሜናዊ ባሕሪ ናብ ዓዶም ንዘእቱ ጽርግያ ብወፈራ ይጽጉኑ ኣለዉ። እቲ ጽርግያ ሓጺር እኳ እንተኾነ፣ ብውሕጅ እናተባሕጎገ ንተሽከርከርቲ ኣጸጋሚ ክኸውን ስለ ዝጸንሐ፣ ሕሙማት ይኹኑ ኣረጋውያን ናብቲ ቀንዲ መስመር መጓዓዝያ ንኽበጽሑ ክሽገሩ ምጽንሖም፣ ናይ ሓዋሩ ፍታሕ ንምርግጋጽ ድማ መንግስቲ ብዝገበረሎም ሓገዝ ብእምንን ቸሜንቶን ይሰርሕዎ ከም ዘለዉ ኣቦ ወንበር ኮሚቴ ልምዓት ዓዜን ኣቶ ወልዳይ በራኺ ሓቢሮም። ዝካየድ ዘሎ ስራሕ ቁሩብ ነዊሕ ግዜ ዝወሰደ ጽርግያ ኣብ ማእከል ዓዲ እዩ ዝኸይድ ነይሩ ቀደም። ሕጂ ግን ጽርግያ እንዳሮዳ ብምብራቕ ስለ ዝቐየርዎ ቁሩብ እዚ ውሕጅ ሃስይዎ። ምኽንያቱ ኣይተኸታተልናያን። ሕጂ ግን ንኹሉ ንማእከል ዓዲ ንኹሉ ህዝቢ ክሰርሕ ዝኽእል ንቤተክርስትያን ይኹን ንቐብሪ ይኹን ንኹሉ ነዚ ጽርግያ እዚ ከነዕርዮ ተገዲድና። ምኽንያቱ ወሳኒ እዩ እዚ ጽርግያ እዚ። ስለዚ ነዚ ክንገብር ተገዲድና። ክንገብር ከለና ኸኣ እዚ ትሪእዎ ዘለኹም ህዝቢ ብጣዕሚ ተበገስ እንተበልካያ ዝብገስ፣ ስራሕ እንተበልካያ ትሰርሕ፣ ንዝኾነ ነገር ጸገም የለን። ንኤሪና ኣብ ዝሃቦ ሓበሬታ፣ ደጊም ዝጸናሓና ጸገም ኣብቂዑ እዩ ዝበሉ ወይዘሮ ኣመተ ጊለ፣ ወይዘሮ ክብራ በረኸተኣብን ኣቶ የማነኣብ እምባየን፣ ነፍሰ ጾራት፣ ሕሙማትን ኣረጋውያንን ሒዞም ብዘይውሑስ መንገዲ ይጓዓዙ ምንባሮም ብምዝካር፣ እቲ መሰረታዊ ጽገና ዝግበረሉ ዘሎ መስመር ኣብ ህይወቶም እፎይታ ዝፈጥር ምዃኑ ገሊጾም። ቅድሚ ሕጂ ብውሕጅኒ ብጸድፊ ምዃኑ ነዚ ቦታ ብዙሕ ጸገም ነይሩና። ኣብዚ ዘለናዮ ሰዓት ግን ዋላ ብዑርና ሸጥና ሓንቲ ጸገም የብልናን። ነዚ ክንፍጽሞ ንኽእል ኢና። ጸገም ዝበሃል የብልናን እዩ። ኣቶ ሞገስ ሃይለን ጆሜትራ ብርሃነ ሃብተን ብወገኖም፣ እቲ ዝጽገን ዘሎ ጽርግያ ኣብ ርእሲ እቲ ኣብ ምድንፋዕ ማሕበረ ቁጠባዊ ህይወት ዘለዎ ተራ፣ ኣብ ስሉጥነት ምምሕዳራዊ ስራሕ እውን ወሳኒ ምዃኑ ብምሕባር፣ ነቲ ስራሕ ንምዕዋት ህዝቢ ዓዜን ንዘርእዮ ዘሎ ወኒ፣ ከምኡውን ኣብ ውሽጥን ወጻእን ዝነብሩ ሰብ ጸጋ ደቂ ዓድን ኩባንያ ህንጻ ሰገንን ዝገበሮ ኣበርክቶ ሞጊሶም። ቅድሚ 7 8 ዓመት ኣብዚ ንመላለስ ነይርና። እዚ ነዞም ዓበይቲ ብሕልፊ ንቤተ ክርስቲያን ክትከይድ ብጣዕሚ ኣጸጋሚ ነይሩ። ሕጂ ግን ብምትሕብባር ዓዲ እዚ ንሪኦ ዘለና ከምዚ ዝኣመሰለ ተሰሪሑ ዘይፈልጥ ስራሕ ንርኢ ኣለና። ጽቡቕ እዩ ብጣዕሚ።